በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረርተ ህሊና ቅድስተ ቅዱሳን ንጽሕተ ንጹሓን ቅድስቲ ወላዲተ አምላክ ቅዱስ ወዳ ብዝሃባ ክብርን ምስጋናን ንዘለዓለም ንዓ ይኹና። ከምኡውን ንኹሎም ቅዱሳና እግዚአብሔር አምላኽና ብዘኽበሮም መጠን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። ሰነ 27 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልበይ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በዚ ለመዓንቲ 27 ሰነ ወርሓዊ በዓል ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናይ መድኃኔዓለም ኣምላኽና እዩ። ኣብ ስደት ዘለኹም ኣሕዋተይ ኩልኹም ቸሩ መድኃኔዓለም ክርስቶስ ይሓልኹም። ስደትና ይሕፅረልና ገጽ ወለድና ይርኤና። ሰላም ረህዋ ኣምልኾት ምትእምማን ፍትሕን ቅሳነትን ፍቕርን ዘለዎ ጊዜ የምጸልና። ካብ ምንኽኻስን ምብላዕን ምክሓድን ፈጸምቲ ትንቢት ካብ ምዃን የድሕነና አሜን። እንቋዕ ናብ ናይ ሐዋርያ ቅዱስ አናንያን ሰማዕት ቅዱስ ቶማስን ዓመታዊ ናይ ዕረፍቲ በዓል ብሰላም ኣብጽሐኩም ኣብጽሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ አናኒ ሐዋርያ አናንያ ቁጽሩ ካብ 72 ኣርድእቲ ክኸውን ከሎ ኣብ መጽሓፍ ቅዱስ ስሞም ተመዝጊቡ ካብ ዝተቐመጠልና ካብቶም ውሑዳት እቲ ዋና እዚ ሓደ እዩ። ካብ ነገደ እስራኤል ተወሊዱ ብሕጊ ኦሪት ዓብዩ ካብ ናይ ግብዝና ዕድሚኡ ቁሩብ ሕልፍ ምስ በለ ጎይታና ወንጌል መምሃር ስለ ዝጀመረ ጸውዖ። ብሰናይ ፍቓድ ስለ ዝተኸተሎ ድማ ምስ 72 ኣርድእቲ ደመሮ። ን3 ዓመታት ኣብ ትሕቲ እግሪ ጎይታ ተማሂሩ ቅድሚ ዕለተ ስቕለት ሃብተ ፈውሲ እውን ተዋሂብዎ ነበረ። ምክንያቱ ቅዱስ ሉቃስ ከም ዝጸሓፈልና 72 ኣርድእቲ ጎይታና ኣጋንንቲ ብስምካ ተገዚኦሙልና ምባሎም ኣቐሚጥልና ኣሎ ኣብ ናይ ሉቃስ ምዕራፍ 10 ፍቕዲ 17። ቅዱስ አናንያ ኣብ በዓለ ዕርገት ተባሪኹ ኣብ መበል 50 መዓልቲ ድማ መንፈስ ቅዱስ ተቐቢሉ ንስብከተ ወንጌል ወፀ። ኣብ ዝምህረሉ ጊዜ ናይ ሶርያ ኣብ ደማስቆ ማእከል ገይሩ ነበረ። ድሓር ድማ ኣቦታት ሐዋርያት ናይዛ ከተማ ናይ መጀመርታ ጳጳስ ገይሮም ሸምዎ እሞ ጎይታ ምስ ዓረገ ድማ ኣብ 8 ዓመት ንክርስቲያን ዘሳቒ ዝነበረ ሳውል ወይ ከዓ ቅዱስ ጳውሎስ ናብ ደማስቆስ ተጓዓዘ። ክርስቲያን ብፍላይ ንቅዱስ ሃናንያ ንምእሳር እዩ። ሳውል ንእግዚአብሔር ምሩፅ ኣቕሓ ምእንቲ ክኸውን መብረቕ ንዓይኑ ኣጥፍኦ። ሽዑ ድማ ጎይታና ንሳውል ናብ አናንያ ምእንቲ ክኸይድ ነገሮ። ድሕሪ 3 መዓልቲ ጎይታና ንሃናንያ ተገሊጹ ተዛረቦ። ሳውል ወይ ከዓ ጳውሎስ ድማ ናብ ሃናንያ ዝበጽሐ ብመራሒ እዩ ዝነበረ። ክልቲኦም ዝተራኸቡ ቅዱስ አናንያ ንሳውል መሃሮ፣ ፈወሶ፣ ኣጥምቆ፣ ሰናይ መንገዲ ድማ መርሖ። በዚ ምክንያት ድማ እዚ ቅዱስ ሐዋርያ ናይ ቅዱስ ጳውሎስ ናይ ንስሐ ኣቦኡ ይበሃል። ኣብ ናይ ሐዋርያ ምዕራፍ 9 ፍቕዲ 1-19 ክነንብብ ንኽእል። ድሕሪኡ ቅዱስ ሃናንያ ንብዙሕ ዓመታት ኣብ ዝተፈላለየ ናይ ዓለም ክፍልታት ወንጌል መሃረ፣ መከራ እውን ተቐበለ። ኣብ መጨረሽታ ድማ በዛ መዓልቲ እዚኣ ኩፉኣት ሰባት ድሕሪ ብዙሕ ስቓይ ብእምኒ ቀጥቂጦም ቀተልዎ። በረኸቱ ይሕደረና። ቅዱስ ቶማስ ዘሰንደላት እዚ ድማ ኣብ 300 ክፍለ ዘመን ካብ ዝነበሩ ሰማዕታት ሓደ ዝኾነ ቅዱስ ቶማስ ናብ ናይ ሰማዕትነት ህይወት ዝኣተወ ኣብ 11 ዓመቱ ብናይ መላእኽቲ መራሒነት እዩ። ገና ካብ ናይ ምስክርነት ኣደባባይ ምስ ቀረበ እቲ መኮንን ንክርስቶስ ክሓድ እሞ ክሾመካ እየ ኣነ በሎ። ህፃን ቅዱስ ቶማስ ግን ተቆጢዑ አንታ ሰነፍ መኮንን ኢሉ ገሰጾ።
ኣባጊዕኡ ብዝተመሰላ ዝነበራ ጅራፍ ገይሩ ሃረሞ። እዚ ድማ ኣብቲ ዘመን ናይ መጨረሻ ናይ ድፍረት ደረጃ ነበረ። በዚ ምክንያት ድማ ኣብ ህፃን ነብሱ ዝተቐበሎ መከራ ንምዝራብ ከቢድ እዩ። ግርፋት፣ እሳት፣ ሓዊ፣ ኣራዊት ኣካሉ ተቆራረፀ። ሓደ ግዜ ድማ ንጣዖትኩም ምእንቲ ክሰግድ ኣምፅእዎ ምስ በሎም ልክዕ ናብ ቅድሚኡ ምስ ኣምፅእሉ ናብ ጎይታ ጸለየ እሞ መሬት ተኸፊታ ነቲ ጣዖት ወሓተቶ። ንዕኡ ዘሳቅዮ ዝነበረ መኮንን እውን ካብ ደዊኡ ኣድሒኑ ምስ ሰራዊቱ የእመነ እሞ ንህፃን ቅዱስ ቶማስ ግን ዘይኣመኑ ኣረማውያን በዛ መዓልቲ ክሳዱ ሰይፎም ብሰማዕትነት ናብ ዝፈትዎ ጎይታናን ኣምላኽናን ኢየሱስ ኣምላኹ ከደ። በረኸቱ ይሕደረና። ኣምላኽ ቅዱሳን ካብ ሃዋርያት በረኸት ካብ ናይ ሰማዕት ኣማላድነት ይኽፈለና ኣሜን። ቅዱስ ያዕቆብ ዘስሩግ ኣብ ናይ ቤተ ክርስቲያን ታሪኽ ብደራስነት ብወንጌል ኣገልግሎቶምን ብቅድስናኦምን ካብ ዝተመስከረሎም ዓበይቲ ሊቃውንቲ ሓደ ቅዱስ ያዕቆብ ዘስሩግ እዩ። እዚ ሊቅ ዝተወልደ መጋቢት ዕለት 27 ኣብ 433 ዓመተ ምህረት ክኸውን እንከሎ ሃገሩ ድማ ሶርያ እዩ ዝነበረ። ወለዱ ክርስቲያን ከምኡውን ኣቦኡ ሊቀ ካህናት ነበረ። ንቅዱስ ያዕቆብ ገና ካብ ንእስነቱ ጀሚሩ ጸጋ እግዚአብሔር ዝጸውዖ ስለ ዝኾነ ብብዙሕ ነገሩ ዝተፈላለየ ነበረ። ሓደ መዓልቲ ካብ ዕለተ ሰንበት ገና ኣብ 3 ዓመቱ ኣዲኡ ሓቂፋ ናብ ቤተ መቅደስ ወሰደቶ። ምእመናን ቅዱስ ስጋኡን ክቡር ደሙን ክቕበሉ ከለው ህፃን ያዕቆብ ምእንቲ ክቆርብ ቀረበ። ሊቀ ጳጳስ ቅዱስ ደሙ ብዕርፊ መስቀል ከቐብሎ ክብል መልአኽ መጺኡ ብጽዋዕ ሃቦ በሎ። ናይ ጎይታ ደም ብጽዋዕ ምስ ኣስተዮ ምስጢር ተገልጸሉ እሞ ኣንሰ እፈርህ 3 ገብራተ ኣነሲ 3 ነገራት የፍርሓኒ ክብል ድማ ኣስሚዑ ተዛረበ። ጳጳስን ህዝብን ናብ ህፃን ያዕቆብ ቀሪቦም እንታይን በልዎ እሞ ንሱ ድማ ነፍሰይ ካብ ስጋይ ክትፍለ ከላ፣ ተኻልኣይ ድማ ኣብ ቅድሚ እግዚአብሔር ንፍርዲ ክቐርብ ከለኹ፣ ሳልሳይ ካብ ፈጣሪየይ ናይ ፍርዲ ቃል ክወፅእ ከሎ በሎም። ኣብቲ ግዜ ህዝብን ሊቀ ጳጳስን እግዚአብሔር ኣብዚ ህፃን ሓዲሩ ዘለፈና እንዳበሉ ንንስሓ በቕዑ። ቅዱስ ያዕቆብ 7 ዓመት ምስ መልኦ ይመሃር ኢሎም ናብ ጉባኤ ኣየእተውዎ እሞ ኣብ 5 ዓመታት ብሉይ ምስ ሓዲስ ጠንቂቑ ኣብ 12 ዓመቱ ድማ ሊቅ ኮነ። ኣብቲ ወቅቱ ዝነበሩ ዓበይቲ ሊቃናት ጳጳሳት ድማ ናብኡ ተኣኪቦም መጺኦም በል ድርሰት ድረሰልና ሓዱሽ ምስጢር ድማ ንገረና በልዎ። ንሱ ግን እንዳኸኣለ ስለ ትሕትና ኢሉ ኣይክእልን በሎም። በል ሕራይ ትንቢት ሕዝቅኤል ተርጉመልና ምስ በልዎ ብሓፂር ተዓጢቑ ኣመስከረሎም። ተሓጎሱ ድማ ንፈጣሪ ድማ ኣመስገኑ። ቅዱስ ያዕቆብ ድሕሪኡ ናብ ገዳም ኣትዩ ትሕርምቲ ኣበው እፀበ ገዳምን ህይወተ ቅዱሳንን ብተግባር ተምሃረ። ብድንግልናኡ ጸኒዑ ጾሙን ጸሎትን እንዳዘውተረ ነበረ። ብፈቃድ እግዚአብሔር ናይ ስሩግ ኣብ ማእከል ኤፍራጥስን ጤግሮስን ወንዝታት ትርከብ ናይ ሶርያ ግዝኣት እያ ኤጲስቆጶስ ኮይኑ ተሾመ። ኣብ ዘመኑ ድማ ናይ 451 ናይ ኬልቄዶን ጉባኤ ኣወጊዝ እዩ። እቲ ካልኣይ ንብዙሓን መናፍቃን ተኸራኺሩ መልሲ ከም ዝስእኑ ገይሩ እዩ። ሳልሳይ ብናይ ወንጌል ኣገልግሎት ጽቡቕ ጓስነት ኣርዩ እዩ። ራብዓይ ሎሚ እንግልገለሉ መጽሓፈ ቅዳሴ ወሲኽካ ብዙሕ መንፈሳዊ ድርሰታት ደሪሱ እዩ። ኣብ መጨረሽታ ድማ ድሕሪ ብዙሕ ናይ ተጋድሎን ናይ ቅድስና ዓመታትን ካብ ዝተወለደ ኣብ 72 ዓመቱ ኣብ 505 ዓመተ ምህረት በዛ መዓልቲ እዚኣ ኣዕረፈ። ሓደ ምንጭታት ድማ ሰነ 27 ከም ዘዕረፈ ይንገር። ቅዱስ ያዕቆብ ዘስሩግ ንቤተ ክርስቲያን ተፈታዊ ወዳ ስለ ዝኾነ ብጣዕሚ እያ ተኽብሮ። ኣምላክ ቅዱሳን ካብ ዓብይ ሊቅ በረኸት ይኽፈለና ኣሜን። ሰነ 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ
ቅዱስ ሃናንያ ሐዋርያ ካብ 72 ኣርድእቲ ቅዱስ ቶማስ ሰማዕት ዘሰንደላት ቅዱስ ኣልዓዛር ነዳይ ኣብ ናይ ነዌ ኣፈት ዝወደቐ ቀፂሉ ድማ ኣብ ናይ አብርሃም ሓቅፉ ዝተሓቆፈ ጻድቅ ኣብ ሉቃስ ምዕራፍ 16 ፍቕዲ 19 ንረኽቦ ናቱ ታሪኽ። ራብዓይ ቅዱስ ማማስ ወርሓዊ በዓላት ድማ ናይ ጎይታናን ኣምላኽናን መድኃኒ ዓለም ክርስቶስ በዓለ ስቕለቱ፣ አቡነ መብዓጽዮን፣ ቅዱስ መቃርስ ናይ መነኮሳት ኩሉ ሓለቓ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅን ሰማዕትን፣ ማር ቅዱስ ቪክቶር ሰማዕት። አሜን። ኣብ ደማስቆ ከዓ ሓደ ሃናንያ ዝስሙ ወደ መዝሙር ነበረ። ንዕኡ ጎይታ ብራእይ ሃናንያ ኢሉ ጸውዖ። ንሱ ከዓ እኒኹ ጎይታይ ኢሉ መለሰ። ጎይታ ከዓ ተንስ እሞ ናብታ ቐንዕቲ ተባሂላ እትጽዋዕ መንገዲ ኪድ። ሳውል ዝበሃል ሰብኣይ በዓል ጤርሴስ ይጽሊ ኣሎሞ ኣብ ቤት ይሁዳ ድለዮ። ንዕኡ እውን ንስኻ ከድካ ኢድካ ኣንቢርካ ከም ዝርኢ ክትገብሮ ምዃንካ ብራእይ ገሊጸሉ ኣለኹ በሎ። ግብረ ሃዋርያት ምዕራፍ 9 ካብ ፍቕዲ 19 ክሳብ 18። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን።